እዚ ካብ ሚኒያፖሊስ ሚነሶታ ብምትሕባር ቴምፖ ኣፍሪክ ቲቪ ዝመሓላለፍ ሰሙናዊ መደብ ማእድ ዘተ ኤርትራውያን ክቡራት ተኸታተልቲ መደብና ከመይ ቀኒኹም? ናይ ሎሚ ፍሉይ መደብና ብዛዕባ እቶም ዝተረስዑ ዘርእስታ ሰነዳዊት ፊልም ብሳብሪና ኣማን ኮይኑ ሕጂ ኣብ ዝሓለፈ ቅንያት ምስ ኣቦኣ ንሳብሪና ኣቶ ጀሚል ኣማን ብዛዕባ እቲ ሓፈሻዊ ዛንታ ናይታ ሰነድ ከምኡ ውን ጉዳይ ስደተኛታት ኤርትራ ይዕልልና ከም ዝነበርና ይዝከር። ሎሚ እንደገና ንኣቶ ጀሚል ኣማን ሒዘልኩም ክቐርብ ከለኹ እቲ ቐንዲ ምኽንያት እዛ ሰነዳዊት ፊልም ኣብ ኤሮጳ ክትረአ ስለ ዝኾነት ብፍላይ ድማ ኣብ ስቶክሆልም፣ ለንደን ከምኡን ፍራንክፈርት ክትረአ ስለ ዝኾነት ንዑደት ድማ ኣቦን ጓሉን ይሻባሸቡ ስለ ዘለዉ ብዛዕባ ዑደት ናይ ኤሮጳ ነዛ ፊልም እዚኣ ዝምልከት ቁሩብ ካብ ኣቶ ጀሚል ኣማን ክንሰምዕ ኢና። ከምኡውን እቲ ዝሓለፈ ምርኢታት ኣብ ከተማታት ኣሜሪካ ይኹን ካልእ ቦታታት እውን ከመይ ከም ዝኸደ ክንሓቶ ኢና። ናይ ሎሚ ፍሉይ መደብ ሕፅር ኢሉ ኮይኑ እቲ ስፍሕ ዝበለ መደብ ግን ብቋንቋ ዓረብኛ ምስ ሓው መንሱር መሓመድ እቲ ጉዳይ ወይ ድማ እቲ ዛንታ ኣሰናድና ሰነድ ናይ እዛ ፊልም እዚኣን እቲ ትሕዝቶኣን ብፍላይ ድማ እቶም ቀንዲ ናይዚ ታሪክ እዚ ዋናታት ዝኾኑ እቶም ስደተኛታት ብዓረብ ስፍሕ ዝበለ ዕላል ክገብሩ እዮም ምስ ሓውና መንሱር ማለት እዩ። ሕጂ ግን ዘረባ ኸየንዋሕኩ ካብ ቨርጂንያ ኣቶ ጀሚል ኣማን ቅድሚ ናብ ኤሮጳ ምኻዱ ተቐሪቡ ስለ ዘሎ ጀሚል ከመይ ቀኒኻ? ፅቡቕ ከረንሲያ ሓወይ ፅቡቅ ኣለዎ ግርም እዋ ሓወይ ኣነ እውን ጀሚል ሓወይ ኣያ ክብለካ ካ ንተፍቂድ ካለይ ፅቡቅ ነይሩ ድሓን ናብ ዕላልና ክንኣቱ ንዑደት ትሸባሸቡ ኣለኹም ግን ቅድሚ ናይ ዑደት ናይ ኤሮጳ ጀሚል ሓወይ እንታይ ምደለኹ ነይረ መስለካ? ቅድሚ ሕጂ ዘካየድኩሞ ብቀዳሚ ሚነሶታ መፂኹም ነርኩም ብኡ ዕጉባት እንድሕር ኮንኩም ሓደ ኣብቲ ካሊእ ከተማታት ኩሉ ዘካየድኩምሞ ነዛ ሰነዳዊት ፊልም እዚኣ ኣገዳስ ፊልም እዚኣ ቁሩብ ሓፈሻዊ ሓበሬታ ክትበና። መጀመርያ ንኩሉ ሎመዓልቲ ዝሰምዕ ዘሎ ኤርትራዊ ነዚ ዝተገበረ ሰነድ ዝተረስዑ ዝብል ብዛዕባኡ ቅድሚ ሕጂ መፅአ መግለፂ ሂበ ነይረ። ሕጂ እውን ንክቡር ሓወይ ከረንሲኤ ንጉሴ ከምኡ ውን ንቴምፖ ኣፍሪክ ቲቪ በዚ ዝገብርዎ ዘለዉ ፃዕሪ ንዘይበፅሖም ንክብፅሑ ኣብዚ ናይ መራኸቢ ገይሮም ከምቲ ቅድሚ ሕጂ ዝበልክዎ ምኩራትን ምሁራትን ናይ ስደተኛት ሓልዮት ዘለዎም ኣብ ዓለም ዝሰርሑ ዘለዉ እንዳቕረብኩም ትገብርዎ ዘለኹም ፃዕርን ድኻምን ዋጋ ናይ ጥዕናኹም፣ ዋጋ ናይ ግዜኹም፣ ዋጋ ናይ ሰዓትኩም ከፊልኩም ብጣዕሚ ከይመስገንኩኹም ክሓልፍ ኣይደሊ። እቲ ዑደት ዝተገብረ ኣብ ኣሜሪካ መጀመርያ ሰብ ይመፅእ ዶ ኣይመፅእን ኢልካ ፍርሂ ስለ ዘሎ ናይ 200 ሰብ ዝሕዝ ኣብ ከተማ ሎስ ኣንጀሎስ ካሊፎርኒያ እዩ ተገይሩ። ን200 ቁሩብ ቲኬት ምስ ረአናዮ ኣብ መጀመርያ ክሽየጥ ኣይከኣለን። ሳብሪና ጓሌ ከዓኒ ምክርቲ ስለ ዘይኮነት ኣባባ 20-30 ጥራይ 50 ጥራይ ተሸይጡ ዘሎ ካብ 200ስ ን150 ዶ እቲ ቀይሩ ንክብሎም ቦታ ኢላትኒ ማለት እዩ። ኣነ ከዓ ኢለያ ድሓን ቁሩብ ኣብቲ መጨረሽታ ሰሙን ረአይ ሰብ ክገዝእ እዩ ብድሕሪ ውን ኣብቲ ኣብ ደገ ውን ዝገዝኡ ኣይክሰኣንን እዮም ወላ ሓንቲ ጥርጠራ የብለይን ህዝብና ብስሑ ስለ ዘሎ ካብ 200 ዝበዝሕ ዳኣ እምበር ዝውሕድ ሰብ ኣይመፅእን ኢለያ ብሓቂ ዝሕጉስ ከዓኒ 240 ዝኸውን መፅኡ ብጣዕሚ ዕዉት ነይሩ ክብል ኽእል። ዕዉት ዝገበረቶ ሳብሪና ኣይኮነትን ወይ ቦኣ ጀሚል ኣይኮንኩን ዕዉት ዝገበሮ እቶም ተሓባበርዋ መንእሰያት እስላምን ክርስትያንን ደቂ ኣንስትዮን ደቂ ተባዕትዮም ንዓ ኣካቢበን ብኢሜይል ይኹን ብቴክስቲ ይኹን ብዋትስኣፕ ይኹን ብካሊእ ሚድያ ይኹን
እንዳተረኸባ እንታይ ከም ዝገብራ እንታይ ከም ዝሕግዛን ኩሉ ኣቃኒዖ ንኦ ስለዚ ፀንሓና ኣብ ሎስ ኣንጀሎስ በዚ ጨርሽናዮ ማለት እዩ። እቲ ካልኣይ ዑደት ከዓኒ ኣብ ቤኤርያ ተገብረ ከዓኒ ልክዕ ከምኡ ዕውት ነይሩ 230-235 ዝኾኑ ኤርትራውያን ከዓ ነይሮም ማለት እዩ። ኣብኡ እውን ከምቲ ዝበልክዎ እቶም መንእስያት ተዓጢቆም ናብኡ ከዓ ብዙሕ ሓጊዞም ብሕልፊ ኣብ ዩኒቨርሲቲ ናይ ባርክሊ ዝነበሩ ተምሃሮ ሽማግለ ኣቂሞም ንሕና ክንተሓባበረኪ ኢና ሕጂ ዘይኮነ ንዝመፅእ ዘለዊን ዝኾነ ሓገዝ ዘድልየኪ ኢሎም ከዓኒ ወፍያ ኣውፍዮምላ ማለት እዩ። እቲ ህዝቢ ኣብ ቤኤርያ እዛ ቆልዓ ዝገበረቶ ሲ ንሕና ዓበይቲ ክንገብሮ ዘይከኣልና ኢሎም ገሌ ካብቶም ኤርትራውያን ኣብኡ ዝነበሩ ስለምንታይ ንሕና ገንዘብ ፋንድሬዚን ጌርና ነዛ ቆልዓ እዚኣ ክንሕጉሳ ብርክት ዝበለ ገንዘብ ይኹን ውሕድ ዝበለ ገንዘብ ኣኪብና ደይ ንህባ ኢሎም ብሓቂ ተሓጒስና ፋንድሬዚን ዝተገበረ ከዓኒ ገንዘብ ክርከብ ክኢሉ ካብኡ ተበግሶ ንከተማ ዋሽንቶን ኣብ ከተማ ዋሽንቶን እውን ካብ 240 ዘይውሕድ ሰብ ነይሩ ማለት ኩሉ እቲ ቦታ ተታሒዙ። ኣብዚ ኩሉ ዓድታት ከዓ ነቲ ዘሎ ወንበር ምስተወደአ ተቁፅሩ ኣብ ኣብ ደገ ሰብ መፅኡ እውን ከመይ ጌርና ቲኬት ክንገዝእ ዝብል ነይሩ። ግን ሲኔማ ቤት ስለዝኾነ ዝያዳ ክትእቱ ስለዘይትኽእል ብዙሕ እውን ኣብ ሰለስትኡ ከተማ ዝተመልሰ ነይሩ ማለት እዩ። እዛ መጨረሽታ ዑደት ዝተገበረት ከዓኒ ኣብ ከተማ ሚነሶታ ከዓኒ ኩሉ ግዜ ክትዕወት እንከለካ ብድሕሪ ባይታኻ ወይ ብድሕሪኻ ሰብ ክህልወካ እንተኮይኑ ጥራኢካ ትዕወት እምበር ሳብሪና ፊልም ገይራ ኣነ ኣሰኒየያ ብዘይ ምስናይ ናይ ኤርትራውያን ደቂ ኣንስትዮን ደቂ ተባዕትዮን ኣቦታትን ኣዴታትን መንእስያትን ክዕወት ስለ ዘይከኣለ ብሓቂ ኣብ ኩሉ ከተማታት ከምኡ ተዓዊቱ ክብል እንከለኹ ኣብ መጨረሽታ ዝተገብረት ከዓኒ ቅድሚ መጨረሽታ ዝተገብረት ኣብ ሚነሶታ ከዓ ብሓቂ ዕውቲ ነይራ ክብላ ይኽእል። ከምቲ ዝሓሰብናዮ ሓፂር ግዜ ስለ ዝነበረ ከምዚ ቁፅሪ ዝሓሰብናዮ ከምኡ እቲ ኣብ ኣረኣያራ 70-60 ተመፂኦም ሲ ይኣክል ትብል ነይራ ሳብሪና ጓሌ። ግን ብሓቂ ዝሐጎሰኒ ካብኡ ዳብል ዝኾነ ቁፅሪ ክመፅእ ስለዝኸኣለ እዚ ከዓኒ ከየመስጎንኩዎም ክሓልፍ ዘይደሊ ፃዕሪ ድኻም ዘካይዱ ከዓኒ መጀመርያ እቲ ማሕበር ኣራሓ መሓመድ ሳልሕ ምጃውራይ ከምኡውን ዩራ ከምኡውን ብሓቂ ነቲ ቲኬት ዝበዝሐ ቲኬት ኣብቲ ዓዲ ዝሸጥካ ከዓኒ ገረንሴ ንጉሴ ብሓቂ ምሳና ሰበ በዓልቲ ቤትካ ትኹን ጓልካ ትኹን ንስኻ ይኹን ጠጠው ኢልካ እቲ ዝበዝሐ ቲኬት ኣብቲ ዓዲ ተሸጠ ንስኻ ምዃንካ ይቐኒየልና እንዳበልኩ ከምኡውን ጓልና ሁዳ ሓሰን ከዓኒ በቲ ዝገበረቶ ፃዕርን ድኻምን ከዓኒ ናብ መነሶታ ብሓቂ ኣማዕሪኩምሞ ዝሕጉስ ሳብሪና ጓለይ ብጣዕሚ ተሓጒሳ ናይ መጨረሻ ከዓኒ ኣብ ከተማ ዋሽንቶን እቶም ተምሃሮ ምስኣ ዝነበሩ ኣብ ዩኒቨርሲቲ ኦፍ ጆርጅ ሜሰን ኣብኡ ትምህርታ ስለ ዘጠናቐቐት ኣብኡ ዘይተርኢና ብምባል ከዓ መጨረሽታ ከዓኒ ዝሓለፈ ሰሙን ዓለም ዘሎ እቲ ትሬለር ሪኦሞ ስለ ዝነበሩ ኣብ ፌስቡክ ይኹን ኣብ ካሊእ ናይ መራኸቢ ዘሎ ከም ፈዓል ፌስቡክ ይኹን ኣብኣር ትዊተር ይኹን ኣብ ናይ ዋትስኣፕ ይኹን ኣብ ናይ ዩቲዩብ ይኹን ስለ ዝርእይዎ ከዓኒ ንምንታይ ኣብ ኤሮጳ ዘይተርእዩና ክሳዕ ኣውስትራልያዊ ዘይተርእዩና ስለ ዝበሉ ከዓኒ ኣብ ዲቪዲ ስለ ዘይገበርናዮ ዑደት ክንገብር ኢና ብምባል ከዓኒ ሕጂ እቲ ግዜ ኣኺሉ ንዕለት 14 ኣብ ከተማ ስቶክሆልም ስዊድን ከነርእዮ ኢና። ካብኡ ካብ ስቶክሆልም ከዓ ካብ ስዊድን ንጀርመን ፍራንክፎርት ከነርእዮ ኢና ማለት እዩ። ንዕለት 23 ንዕለት 21 እዩ ተሓሲቡ ነይሩ። ግን ሓደ ሓደ ናይ ማሕበራዊ ግዳያት ኣብቲ ሃገር ስለ ዘሎ ብኡ ነቲ ሰብ ክጥዕሞ ኢልና ንዕለት 23 ንዕኡ ፍራንክፎርት ከተማ ፍራንክፎርት ከነርእዮ ኢና ማለት እዩ። ኣብኡ እውን መስገንክዎ ክሓልፍ ዘይደሊ መንእስዒ ዝረኣይ ብሓቂ ምስ ሳብሪና ጓለ ይኹን ምሳይ እንዳተደዋወለ ሓገዝ ይብርክተልና ኣሎ። ከምኡ እውን ካብኡ ንዓዲ እንግሊዝ ንዕለት 27 ኣብ ከተማ ለንደን ኣብኡ ክንርእዮ ኢና ማለት እዩ። ኣብዚ ከዓኒ ኢታር ዝበሃሉ ማሕበር ብሓቂ ከየመስገንክዎም ክሓልፍ ኣይደሊን። እዚ ንብሮ ዘለና ዓለት እሶም እዮም ስፖንሰር ገይሮሞ ዘለዉ። ስለዚ እቲ ቦታ ዝሓዝናዮ ይኹን እቲ ኩሉ ናይ እቲ ዘውፅአናዮ ገንዘብ ይኹን
ኣጆኹም ብምባል ከዓ ተስፋ ስለ ዝሃቡና ንዓዲ እንግሊዝ ከዓ ዕለት 27 ክንሪኦ ኢና። ጽቡቕ እሞ ሰናይ ዑደት ዕዉት ዑደት ክገብረልኩም እንዳተመነኹ ሚነሶታ ድማ ተስፋ ንገብር ንኻልኣይ ንድግማ ክትመጹና ነታ ፊልም ክንሪኣ ተስፋ ንገብር ግን ድሓን እትርክብ ክንቅጽሎ ኢና። ዕዉት ዕደት ይግበረልኩም። ሕጂ እቲ መደብና ቅድሚ ምዕጻው ኣብ መወዳእታ ምናልባት ክትብሎ ትደሊ ነገር እንድሕራሉ ኮይኑ ዕድል ክበካ ድሓረይ ናብቲ ናይ ዓረብ ፕሮግራም ክንሓልፍ እወኒ ኣብ ከተማ ስዊድን ከዓኒ ቁሩብ ዝርሳዕኩ ኣዋለት ክልተ ዝተሓባበረኣ ዘለዋ ሓንቲ ዘይነብ ዓብደልከሪም ቃልኣይቲ ከዓ መርየም ዝበሃላ ሓፍትና ንጥፍቲ ተቓላሲት ዝነበረት ከዓኒ ከዲጃ መሓመድ ጣሃ ከዓኒ እዚአን ከዓኒ ብሓቂ ይተሓባብራ ኣለዋ ኣብ ከተማ ስዊድን ኣብ ከተማ ስቶክሆልም። ጽቡቕ እሞ ኣብ መወዳእታ ክቡራት ተኸታተልቲ መደብና ብፍላይ ኤሮጳን እቶም ነዛ ሰነዳዊት ፊልም ዘይረአኹም ዘለኹም ምስ ረኣናያ ብጣዕሚ ክትርአ ዘለዋ ሰነዳዊት ፊልም እያ። ከይረአኸያ ድማ እቲ ጉዳይ ኣፀቢቑ ክርዳእካ ኣይክእልን እዩ። ብሓቂ ድተረስዑ ወይ ድማ እቶም ድተረስዑ ዝብላ ርእስቲ ክትውሃብ ከላ እውን ሓቂ ዘረባ ረሲዕና ኢና። ዓለም ጥራይ ኣይኮነን ረሲዑ ንሕና እውን ረሲዕና ኢና። ሕጂ ግን ብፃዕሪ ናይ ሳብሪና ዝካየድ ዘሎ ምዝኽኻር ኩላህና ዕውት መታን ክኸውን ንክንሪኣ ነተባብዕ ብካሊእ መደብ ክሳዕ ንራኸብ ክቡራት ተኸታተልትና ድሓንቀኒ እዩ። ሕጂ ግን ደድሕሪ እዚ ናብቲ ናይ ዓረብ ፕሮግራም ክንሓልፍ ኢና። ሰናይ ምሸት።